ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ኣለኹም? ኩሉ ናብራኹም ሰላምን ሓጎስን ዝመልኦ ክኸውን ናይ ሓቂ ንምነ። ብዛዕባ ደቅና ክጉብዙ ከለዉ ዘጋጥም ሽግር፣ ምሳና ባእሲ ዝኾነሉ እንታይ እንታይን እዩ? መቓልስትና ወይ መባእስትና በዓል መን እዮም ድብል ኢና ተዛሪብና ነይርና። ከም ትዝክርዎ፣ መጀመርያ እቲ ሆርሞን ኣብ ውሽጢ ባዕሉ ክመጽእ ከሎ ኢልና፣ ካልኣይ ጽልዋ መዛኑ ኢልና ኣብ ዝሓለፈ ፕሮግራማት ኣሕሊፍናዮ ነይርና። ገለ ሰባት ዝሓተትዋ ኣገዳሲት ዝኾነት ሓጻር መልሲ ብዛዕባ መሓዙቶም ክዛረብ ፍቐዱለይ። ንሕና ክንመርጸሎም እምበር ይግብኣና ዝብል ሓሳብ፣ እወ፣ ንሕና ክንመርጸሎም ጽቡቕ እኳ እንተኾነ፣ ብዛዕባ እቲ ንመርጸሎም ዘሎና ሰብ ጽቡቕ ምርዳእ ይሃልወና እየ ዝብል ነይረ። ማለት፣ ስቕ ኢልና ዲና ብሃሰሰ ለባም ንመርጸሎም ዘሎና ወይስ ናይ ሓቂ ነቲ ሰብቲ ንፈልጦ ኢና? ምናልባት ንሕና ንሪኦ ነቲ ቆልዓ ንእሽተይ ነገር ጥራይ ንፈልጥ ንኸውን። ብድሕሪት ግን ውላድና ዝፈልጦ ዝያዳ ብዙሕ ኢንፎርሜሽን፣ ሓበሬታ ብዛዕባ እቲ ሰብ ክህልዎ ይኽእል እዩ። ስለዚ ኣብኡ ኢና ምስ ደቅና ክንላዘብ እዩ ትኽክል ዝኸውን። ምስኡ ድማ ክንዝንግዖ ዘይብልና፣ ምስ እከለ ጥበቕ፣ እከለ እዩ ዓርክኻ ክኸውን ዝደሊ እንተኢልናዮ፣ እቲ እከለ እንብሎ ዘለና ቆልዓኸ ንውላድና ዓርኩ ክኸውን ወይ መሓዛኣ ክትከውን ትደሊ ድያ? ዓቢ ሕቶ እዩ። ዘይደልዩ እንተ ደኣ ኮይኖም ብኽልቲኦም እንድዩ ዕርክነት ክፍጠር ዘለዎ ከይሰርሕ ይኽእል እዩ ክብል እየ ደልየ። እምበኣር ኣብታ ናይ ሎሚ ሳልሰይቲ እሞ እታ ዓባይን ከባድን ዝኾነት ኣርእስቲ ብዛዕባ ቴክኖሎጂ ገለ ክንድህስስ ኢና። ቆልዓ ምዕባይ ኣዝዩ ከቢድ ገይርዎ ዘሎ በዚ ግዜ እዚ እቲ ናይ ሆርሞን ለውጢ ነይሩ፣ ኣዕሩኽ ነይሮም ቅድም እውን፣ ሕጂ ግን እቲ ዓቢ ሽግር ቴክኖሎጂ እዩ። በዚ እዋን እዚ ስማርትፎን ዘይብሉ ሰብ ዳርጋ ኣይትረክብን፣ ብሕልፊ ኣብ ምዕቡል ዓድታት። ቅድሚ ሒደት ዓመታት ከምኡ ኣይነበረን። ኮምፒውተር ብጣዕሚ ብጣዕሚ ኣገዳሲ ኮይኑ እዩ ዘሎ። ሕጂ ዳርጋ ኣብ ነፍሲ ወከፍ ገዛ ኮምፒውተር ኣሎ እንተበልና ምግናን ኣይኮነን። ምኽንያቱ እቲ ግዜ ናይ ቴክኖሎጂ ግዜ እዩ። ኣነ ኣብ ዩኒቨርሲቲ ክመሃር ጀመርኩሉ ግዜ እዝክር፣ ብምሉእ እቲ ዩኒቨርሲቲ ሓንቲ ኮምፒውተር እያ ነይራት። ተመሪቐ ምስ ወጻኹ ሓንቲ ክንዲ ገለ ትኸውን ዓባይ ኮምፒውተር ነይራ ኣብ ስራሕና። ሕጂ ኮምፒውተር ኣብ ኩሉ ኣሎ። እሞ እዚ ሲ ጽቡቕ ድዩ ወይስ ሕማቕ? ነዚ ኩላትና እንፈልጦ ስለ ዝኾንና ኣሕጽር ኣቢለ ጥራይ ክዛረብ። ናይ ኮምፒውተር ነገር፣ እዚ ቴክኖሎጂ ብዙሕ ጽቡቕ ነገር ኣለዎ፣ ኣዝዩ ብዙሕ ከኣ ሕማቕ ነገር ኣለዎ። እቲ ኣብኡ ዘሎ ፍልጠት ቀዲሕካ ክውዳእ ኣይከኣልን እዩ። ብዛዕባ ድላይካ ነገር ሕሰብ፣ ሕተት፣ ኣብቲ ኮምፒውተር ኣሎ። ምናልባት ብዙሕ ይፈላለ ኸውን እምበር፣ ክንደይ ዩቱብ ኣብ መዓልቲ ከም ዝኣቱ ክትሪኦ ከለኻ፣ ሰብ ክንደይ ኣብ ኢንስታግራም ከም ዝሰድድ ተሪኢኻዮ፣ ሓንጎልካ ደጸልል ነገር እዩ ዝኸውን። ኣብዚ ኣየር እዚ፣ ኣብዚ ቴክኖሎጂ እዚ መሊኡና ኣሎ። ግና ጾታ ዘይኮነ ከኣ ብዙሕ ከኣ ሕማቕ ነገር ግዕዘያት ከኣ ይኸውን ኣሎ። ማኪና ምዝዋር ጥቕሚ ኣለዎ ድዩ? ብርግጽ። ማኪና ምዝዋር ከ ጉድኣት ኣለዎ ድዩ? እወ ብርግጽ። ግን እቲ ማኪና ምዝዋር ብዙሕ ጥቕሚ ኣለዎ ካብ ጉድኣት ንላዕሊ። ስለዚ ንሓደ ውላድካ ማኪና ክዝውር ደሊ እየ እንተኢሉካ፣ ስቕ ኢልካ እንካ መፍትሕ ኣይትብሎን ኢኻ። እንታይ ደኣ ኣዘዋውራ ምሂርካ፣ ከጋጥም ዝኽእል ዘሎ ጸገማት እናርኣኻ ቀስ እንዳበልካ ኢኻ ተዕብዮ። ልክዕ ከምኡ ላፕታፕ ክንህቦም ከለና ድዩ፣ ቴሌፎን ክንህቦም ከለና ድዩ፣ ተጠንቂቕና እንተንገብሮ ከመይ ምስትውዓልን ጥበብን እዩ። ምኽንያቱ ሕማቕ ነገራት ኣብኡ ስለ ዘሎ፣ ክጎድኦም ዝኽእል ነገር ስለ ዘሎ። እዚ እዋን እዚ ክሪኦ ከለኹ፣ ብሕልፊ ኣዴታት ኣይትሓዛለይ እምበር፣ ደቅኽን ክበልዑ ክደልያ ከለኽን፣ ምብላዕ እንድሕር ኣብዩ፣ በቃ፣ በቃ፣ እንካ፣ ነዚኣ ዩቱብ ረኣይ እሞ፣ ስእልካ ጥራይ ብልዓለይ። ምናልባት ድማ ወይ እንዳ ሰብ ኬድና እንድሕር ረቢሾምና፣ በቃ፣ በቃ፣ እንኩም ተጻወቱ፣ ድላይኩም ረኣዩ፣ በቃ፣ ኣይትረብሹና ጥራይ። ከምዚ ምግባርና ንደቅና ኣቐዲምና ከይመሃርናዮም ከሎና፣ ነቲ ቴሌፎን፣ ነቲ ኮምፒውተር ምሃብ ሓደገኛ ምዃኑ እየ ክዛረብ ደልየ። ንምዃኑ ናይ ባዕሎም ላፕቶፕ ወይ ናይ ባዕሎም ቴሌፎን ኣብ ክንደይ ዕድመ ንሃቦም ትብል ሕቶ ክትምለስ ዘለዋ ሕቶ እያ። እዚኣ ሕቶ እዚኣ ናትና ጥራይ ናይ ሓበሻ ሕቶ ጥራይ ኣይኮነን። ኣሜሪካውያን ክሓትዎ ወይ ካልእ ዓሌት ክሓትዎስ ብስርዓት ኣብ ዩቱብ ንሪኦ ኣብ መጽሓፍቲ ዝተጻሕፈ ጉዳይ እዩ። ናይ ኩሎም መልሲ ድማ ከምዚ እያ፣ it depends። ብብዙሕ ነገር እዩ ዝውሰን። ከምዚ ዓመት ኢልካ ትምድቦ ኣይኮነን። ኣብ ምንታይ ነገር ይውሰን? ሓደ ናይ ውላድካ ብስለት፣ ካልኣይ ንምንታይ እዩ ውላደይ ዘድልዮ ዘሎ? ብዘይካዝስ ክጸንሕ ይኽእል ድዩ? ሳልሳይ ዝነብረሉ ዘሎ ኣካባቢ ከመይ ይመስል? ናይ ካልኦት ኩነታት ከመይ ከመይ ይመስል? እዚ ኩሉ መዚንካ ኢኻ ንደቅኻ ክትህብ ዝግባእ። ደቅና ይመጹ እሞ ከምዚ ይብሉና እዮም ገና ንኣሽቱ ከለዉ፣ ኣነ በይነይ ተሪፈ ኣለኹ፣ ብምሉእ እዚ ቤት ትምህርቲ ስልኪ ኣለዎ። ኩሉ እቲ ተምሃራይ ኣይኮነን፣ ሓቂ ዘረባ ዘይብሎም ክህልዉ ይኽእሉ እዮም፣ ግን ኣይርእይዎምን እዮም ነቶም ካልኦት። እሞ ድማ ናይ ካልኦት ቤተሰብ ድማ ይርእዩ። ወዲ ከለ ኣብዚ ዕድመ እዚ ቴሌፎን ሒዙ እንድዩ ዘሎ። ስለዚ ኣነ ደኣ ካብ መን ሓምቕ? እንታይ ኮይነ ኣነ? ኣነ ድየ ዘይብሱል ኮይነ? ክብሉ ይኽእሉ። ስለዚ ናይ ሓቂ ዘረባ ክሳዕቲ ዝኸኣልናዮ፣ ክሳዕ ኣብኡ እቲ ደረት ክኸድሉ ዝኽእሉ ምጽንሑ እናበሰሉ ክኸዱ ስለ ዝገብሮም ኣዝዩ ጠቓሚ እዩ ናይ ባዕሎም ቴሌፎን ክንቦም። በዚ እዋን እዚ መጽናዕቲ ተገይሩ ኣብ ኣሜሪካ ደቂ 10 ዓመት፣ እቲ ኣቨሬጅ ዕድመ ደቂ 10 ዓመት እዮም ስልኪ ዝወሃቦም ዘሎ ይብሉ። ስለዚ ካብኡ ድታሕቱ ንኣሽቱ እውን ይወሃቦም ኣሎ ማለት እዩ። እንታይ እዩ እቲ ምኽንያት ዕድመ ክንደፍኡ ቁሩብ ክሳዕ ዝኸኣልናዮ ንቃለስ ንብል ዘለና? እዚ ንኹላትና ንጹር ይመስለኒ። ምኽንያቱ ክመጾም ዝኽእል ኔጋቲቭ ሪዛልት፣ ኔጋቲቭ ኤክስፖዠር፣ ሕማቕ ዝኾነ ጽልዋ ካብኡ ከነድሕኖም። መጻሕፍቲ ዝዛረብዎን ሳይኮሎጂስት ድዮም ሳይካያትሪስት ድዮም ብቴክኖሎጂ ምኽንያት ዝመጽእ ዘሎ ሳዕቤናት ብዙሕ ነገር እዮም ዝዛረቡ። ደቅና ሓደ ጥዕናኦም ይስእኑ ኣለዉ። ብምንታይ? ኣብቲ ቴሌፎን ምውዓሎም ነጻብዕቶም ድዩ? ንሕቖኦም ድዩ? ንኣእምሮኦም ድዩ? ንዓይኖም ድዩ? ነዚ ዓብዪ ጸገም የምጽኣል። ካልእ ናይ ድቃሶም ሰዓት ብምሉእ ሕውስውስ ይብል ኣሎ። ብሕልፊ መደቀሲኦም ሒዞም ዝኸዱ እንተ ደኣ ኮይኖም ደቂሱ ኣሎ ውላደይ ይበሃል፣ ሙሉእ ለይቲ ዝውዕለሉ ነገር ይግበር። ክሪኦ ዝውዕል፣ ክጻወቶ ዝውዕል ነገር ወይ ክትጻወቶ ትውዕል ነገር ይህልዋ። ካልእ ካብቲ ዝሪኦ ዘለኹ ሕማቕ ጽልዋታት ናይ ቴክኖሎጂ ብዙሕ ፍልጠት ኣሎ። ብዛዕባ ብዙሕ ነገር ይርእዩ ደቅና። ስለዚ ኣብ ትምህርቶም ዘይግደሱ ይኾኑ። ምስቲ ፍልጠት ጥራይ ዘይኮነስ እቲ ጌምስ ንባዕሉ ሙሉእ መዓልቲ ተጻዊትካዮ ዘይትጸግቦ ስለ ዝኾነ ካብ ናይ ትምህርቶም ሰዓታት ይቕንሰሎም። ኣረ ብዛዕባ ትምህርቲ ዘለዎም ሸውሃት ዘርሓቐ ይኸውን። በዚ ናይ ኮሮና ግዜ ኣብ ገዛ ኣብ ተዓጸውሉ ግዜ ብዙሕ እዮም ዝጻወቱ። ኣብኡ ምናልባት ገሊኦም ይላገጹልና እውን ይኾኑ። ትምህርቲ ደኣትዉ ዘለዉ ክላስ ዘሎ መሲሉ ኣብ ትምህርቲ ይኮኑን ዘሎ፣ ምናልባት ክጻወቱ እዮም ዝውዕሉ ሓድሩ ይኾኑ። እንተ ደኣ ወላዲ እንድሕር ኣመቶም ዘይገይሩ ደቅና ኣብቲ ጸወታ ሙሉእ መዓልትን ለይትን ከሕልፉ ይኽእሉ እዮም። ምስኡ እውን ገለገለ ሰባት ብሓጺር መገዲ ከይተማህሩ ከመይ ገይሮም ገንዘብ ከም ዝገበሩ ይርእዩ እሞ፣ ኦ፣ ኣነ እውን ክገብሮ እኽእል እየ፣ ስለዚ ትምህርቲ ኣየድልየንን እዩ ናብ ምባል እውን የብጽሖም። እዚ ቴክኖሎጂ እዚ ነቲ ርሑቕ ዘሎ ቀረባ ይገብር፣ ነቲ ቀረባ ዘሎ ኸዓ ርሑቕ ዝገብር ዓቢ ጸገም ዘለዎ ነገር እዩ። ውላድካ ምሳኻ ኮይኑስ ክንዲ ምሳኻ ከዕልል ቴክስት ይገብር፣ ምስ ካልኦት ዘለዉ ይራኸብ። ውላድካ ምሳኻ ኮይኑስ ብዛዕባ ካልኦት እዩ ብዙሕ ዝፈልጥ ካብ ብዛዕባ ቤተሰቡ ንላዕሊ። እቲ ኣዝዩ ዘሕዝን ንደቅና በዚ ግዜ እዚ ቴክኖሎጂ የዕብዮም ኣሎ እንተበልና ምግናን ኣይመስለንን። ንሕና ኣብኦም ካብ እነቐምጦ ነገር ንላዕሊ ቴክኖሎጂ ኣብኦም ዘቐምጦ ነገር ይበዝሕ። ካልእ ኣብ ልዕሊ እዚ ጽምዋ ዝስምዖም እናኾኑ ይኸዱ። ሓደ ካብቲ ሪዛልት ኢሎም ውጽኢት ናይዚ ቴክኖሎጂ ውሽጦም ባዶ እናኾነ ጽምዋ እናተዋሕጡ ይኸዱ ከም ዘለዉ ይንገር። ኣብቲ ዝሓለፈ ዝበልናዮ መሓዙት ጽልዋ መዛንኦም ኢልና ነይርና። እቲ ቅድም መሓዛ ክበሃል ከሎ ምሳኻ ኮፍ ዝብል ትረኽቦ ብኣካል እዩ ነይሩ። ኣብዚ ግዜ እዚ ግን መሓዛኻ ዝበሃል ቨርቹዋል እዩ። ናይ ሓቂ መሓዛ ኣይኮነን፣ ናይ ሓቂ ዓርኪ ኣይኮነን። ንሕና ኩላትና ኣብ ፌስቡክ ገለ በለ ክንደይ ኣዕሩኽ ኣለውና ንኸውን። ምናልባት 5,000 እንድዩ እቲ ዓርኪ ዝፍቀድ ማክሲመም ናይ ፕራይቬት ደኣ ኮይኑ። 5,000 ኣለውና። ነዞም 5,000 ንፈልጦም ዲና? ኣይንፈልጦምን ኢና መብዛሕትኦም። ግን ፎሎው ንገብሮም። እዚ ንደቅና ከዓ ከምኡ ስለ ዘለዎም በቲ ኢንስታግራም በቲ ስናፕቻት ከምዚ ከምዚ ስለ ዘለዎም ቨርቹዋል ዝኾኑ ናይ ሓቂ ኣዕሩኽ ዘይኮኑስ ናይ ኮምፒውተር ኣዕሩኽ ይበዝሑ። እዚ ድማ ኣብ ውሽጦም ባዶ ይገብሮ። ምክንያቱ ናይ ሓቂ ዝኾነ ዓርኪ የለን። እቲ ጽልዋ ግን ኣዝዩ ብዙሕ ከኣ ይኸውን። ምስ ብዙሓት ይወዳደሩ። ሓደ ዓብዪ ጸገም ናይ ቴክኖሎጂ ውድድር የብዝሕ። እዞም ኣዕሩኽተይ እዚኦም ከምዚ ገይረ ስኢለ ምስ ሰደድኩሎም ክንደይ ካብኦም ተምስ ኣፕ ሂቦምኒ፣ ክንደይ ፈትዮሞ፣ ክንደይ ጽቡቕ ኣጆኺ ክትጽብቕ ኢሎምኒ ውድድር እዩ። ክንደይ ትነፍዕ ኢሎምዎ ነቲ ወዲ ብባስኬትቦል ክገብር ከሎ ድዩ ገለ ውድድር እዩ። እንተ ደኣ እቶም ዝስዕብዎ ዝነበሩ እንድሕር ምስዓብ ቀኒሶም፣ ንኻልእ ዓርኩ ግና ሰዓብቱ እንድሕር ኣዕሩኽቱ ብዙሓት ኮይኖም፣ ዎሆ፣ ካብ ዝርድኣና ንላዕሊ ጸቕጢ ይመጽእ። እቲ ናይ ባዕሎም ዝነበረ ብውሽጦም ኣነ እኽእሎ እየ፣ ኣነ ከምዚ እየ ኢሎም ዝዓግብሉ ዝነበሩ ሕጂ በዚ ግዜ እዚ ብቴክኖሎጂ ዕጋበትን ወይ ናይ ባዕልኻ ገምጋም ናይ ህይወትካን ብኻልኦት ትረኽቦ እዩ ዝኸውን ዘሎ። ካልኦት ዝብሉኻ ንውሽጥኻ ይትንክፎ ካብቲ ውሽጢ ዝኾንካዮ ንላዕሊ። ኣብ ልዕሊ እዚ ሳይበር ቡሊንግ ዝበሃል ብጣዕሚ ክንፈልጦን ክንጥንቀቐሉን ዘለና ሓደ ካብቲ ጸገም ናይ ቴክኖሎጂ እዩ። እዚ ሳይበር ቡሊንግ እንታይ እዩ? ንሕና እውን ክንዓቢ ከለና ገለ ዘሸግሩና፣ ዘፍርሑና፣ ዘሰንብዱና ሰባት ነይሮም ይኾኑ እዮም። ኣነ ብኡ ብዙሕ ሓሊፈ እየ። ሓደ መዓልቲ ግዜ ሃልዩ ክዛረቦ ብጣዕሚ እየ ዝደሊ። ሓዊ ዘይብልካ እንድሕር ኮይንካ፣ ዝከላኸለልካ ዘይብልካ እንተ ደኣ ኮይንካ፣ ክኸብድ። ምናልባት ገሌና ከዓ በቲ ሓደ ኔርና ንኸውን፣ ንኻልኦት ንርብሽ፣ ንኻልኦት ነጨንቕ ኔርና ከዓ ንኸውን። እዚ ሕጂ ዘሎ ግዜ ግን ብኣካል እውን ጥራይ ኣይኮነን ሰብ ከጨንቐካ ዝኽእል፣ ቡሊ ክገብረካ ዝኽእል። እዚ ቡሊንግ ዝበሃል ኣብ ቤት ትምህርትታት እውን ዓብዪ ኣርእስቲ እዩ። እቲ ቆልዓ ሰላም ሃልይዎ ከይነብር፣ ተሓጒሱ ከይመላለስ ዘጻበበሉ፣ ዘጨንቖ ካልኦት ሰባት እንተ ደኣ ኣሎ፣ ኣብቲ ቤት ትምህርቲ ድዩ ካብ ካልእ፣ እዚ ዓብዪ ጉዳይ እዩ። ቡሊንግ ዝበሃል ማንም ኣብ ቤት ትምህርቲ ከም ዘይፈቅድ እዚኣ ክንፈልጣ ኢና። እዚ ሳይበር ቡሊንግ ግን ብቴክኖሎጂ ግን መን ይሰደልካ ከም ዘሎ ከማን ኣይትፈልጦን ኢኻ። ኣነ ምሳኻ ኣብ ክፍልኻ እየ ዘለኹ፣ ከምዚ ክዳን ተኸዲንካ ነይርካ፣ ከምዚ እንተዘይጌርካ ከምዚ ክገብረካ እኽእል እየ እንዳበሉ ዝሰዱሎም ብዙሕ ኣሎ። ባዕልኻ ምክልኻል ተዘይክኢልካ ናይ ሓቂ ከመይ እቲ ቆልዓ ክጭነቕ ከም ዝገብሮ ምግማት ኣይከብደናን። ብናይ ካልእ ሽም ሰብ ኣካውንት ስለ ዝኸፍቱ፣ ካልኦት ኮይኖም ስለ ዘለዉ መን ምዃኖም ክትረኽቦም ቀሊል ኣይከውን። እዚ ማንም ዘይብልካ፣ ናይ ሓቂ ዓርኪ ዘይብልካ ምዃን እናበዝሐ ክኸይድ ከሎ፣ በይንኻ ትኾነሉ እናበዝሐ ክኸይድ ከሎ፣ ክሳዕ ጸቕጢ ናይ ኣእምሮ፣ ክሳዕ ናብ ርእሲ ቅትለት ክመርሕ ይኽእል። ብሰንኪ ቴክኖሎጂ እዚ ይበዝሕ ከም ዘሎ ኩሎም ዝዛረብዎ ሓቂ እየ ዝነግር ዘለኹ። እረ ካልእ ይትረፍ፣ ኣብቲ ኮምፒውተር ባዕሉ ከመይ ጌርካ ንርእስኻ ከም ተጥፍእ፣ እስኪ ቻሌንጅ ክንገብረካ፣ እስኪ ክንብድሃካ ንዓኻ፣ ከምዚ እስኪ ፈትን፣ ከምዚ እናበሉ ህይወቱ ከሕልፍ ቆልዓ ዝደፍኡ ብዙሓት ሰባት ከምኡ ፖስት ይገብሩ እዮም። ናብቲ ዝኸበደ ነገር ከዓ ክንኣቱ፣ ኣዲክሽን ዝበሃል ነገር ኣሎ። ወልፊ ዘእቱ ነገራት ኣለዉ። ወልፊ እንድሕር ኣትዩ፣ ሓደ ሰብ ነቲ ዝገብሮ ዝነበረ መጀመርያ ናብ ልማድ እዩ ዝቕየር። ሓቀይ? እቲ ልማድ ክትኮን ከለኻ ማዕሬኻ እዩ። ክትገድፎ ትኽእል፣ ከይትገድፎ ትኽእል። ወልፊ እንተ ደኣ ኮይኑ ግን ክትወጾ ዘይትኽእል ዓዘቕቲ ትኣቱ ማለት እዩ። ኣብ ክትወጾ ዘይትኽእል ዓዘቕቲ እንተ ኣቲኻ ንምውጻእ ኣዝዩ ከቢድ እዩ። ናይ ኮምፒውተር፣ ናይ ቴክኖሎጂ ኣዲክሽን ኣዝዩ ብዙሕ ኣሎ። ደቅና ከምዚ ነዛ ቴሌፎን እንድሕር ከይዳ ምትንፋስ ዝስእኑ እዩ ዝመስል። ገለ ቦታ ክኸዱ ከለዉ መጀመርያ ዝደልይዎ ኣበይ ኣላ እታ ኤሌክትሪክ፣ ክንደይ ባትሪ ኣለኒ እዩ ትሕቶ። ብዘይከኣ ድማ ጠጠው ክብሉ ይክእሉን እዮም። በቃ እስኪ ሓንሳብ ኣልግስዋ ኢልካዮም ከልግስዎ ኣይክእሉን እዮም። እዚ ኣዲክሽን ባዕሉ ናይ ንዑ ምጥቃም ሓደ ጉዳይ እዩ። ካብዚ ዝሓለፈ ግን እቲ ኣብኡ ዘሎ፣ ኣብቲ ቴክኖሎጂ ዘሎ፣ ኣብቲ ቴሌፎን ድዩ ኣብቲ ኮምፒውተር ዘሎ ናቱ ገለ ነገር እናተጠቀሙ ካልእ ወልፊ ኣሎ ኣብኡ ውሽጢ። ግዕዘይ ዝኾነ ነገራት ኣሎ። ምናልባት ናይ ክልተ ነገራት ክዛረብ። ብዙሓት ቆልዑ ኣብኡ ኣትዮም ኣለዉ ክብል ይኸብደኒ። እንተኾነ ግን ናይ ቁማር ወይ ናይ ምጥላዕ ብገንዘብ ኣሎ። በቃ ብኡ ገይሮም ሲ ነቲ ዘለዎም ገንዘብ፣ ገለ እተዋህቦም ገንዘብ ብኡ ገይሮም ብዙሕ ክንረክብ ኢና እናበሉ ዝፃወቱ ቆልዑ ኣለዉ። ካብኡ ንላዕሊ ብገንዘብ ዘይኮነስ እዚ ጌምስ ዝበልናዮ ናይ ሓቂ ኣዲክቲቭ እዩ፣ ወልፊ ዘትሕዝ እዩ። በብዕድሚኦም ዝተፈላለየ ነገር እዮም ዝኣትውዎ። ሓንጎሎም ንሱ ጥራይ እዩ ዝሓስብ። ካልእ ኩሉ ቦሪንግ እዩ፣ ካልእ ኩሉ ይጸልእዎ፣ ንሱ ጥራይ እዮም ደልዩ። መዓልትን ለይትን ተጻዊቶም ድማ ይህክዮምን። ገሊኡ በይኖም ይጻወትዎ፣ ገሊኡ ምስ ካልኦት ሰባት ኮይኖም ይጻወትዎ። ዝኸበደ ካብኡ ንላዕሊ ከኣ ኣሎ። ካልእ ወልፊ ዝተሓዝ ድማ እዚ ናይ ሕማቕ ናይ ዝሙት ዝተባህለ ነገራት ኣብኡ ዝረአ እዩ። ኣብቲ ዝሓለፈ ዓው ኢልካ ዘይብከየሉ መርድእ ትብል ኣርእስቲ ተዋስኦ ጌርና ኣቕሪብና ነይርና። ደቅና በዚ ዓይነት እዚ ውሉፋት ክኾኑ ክገብር ዝኽእል ዓብዪ ነገር እዩ፣ ሓያል ነገር እዩ። ኣይ ውላደይ ካብኡ ነፃ እዩ፣ ከምዚታት ኣይርእን እዩ። ከመይ ጌርካ ፈሊጥካ? ከመይ ኢልኪ ፈሊጥኪ? ሓለፋ እዚ እውን ካልእ ልማድ ይኣቱ እሞ ደሓር ምዘይ ከምዚ ናይ ግብረ ሰዶም ድዩ ነገራት ዘለዎ ጉዳያት ምስ ካልኦት ኣዕሩኽ ተፈጢሩ ካልእ ዝግበር ነገራት ድዩ ብርክብ ምስ ካልኦት ሰባት ዘይትፈልጦም ዓይነት ርክብ ገይሩ ኣብ ካልእ ዓይነት ወልፍታት ይእቶ ኣሎ። እዚ ትንክፍ ትንክፍ ጥራይ እየ ከብሎ ደልየ። እሞ እቲ መፍትሒ እንታይ እዩ? እዚታት ንፈልጦ ኣሎና። እንታይ ግን መፍትሒ ክንዘራረብ ንኽእል? ንደቅና ካብዚ ሕማቕ ናይ ቴክኖሎጂ ከነውፅኦም ከነድሕኖም እንተ ደኣ ኮይንና፣ መጀመርታ ንሕና ህይወትና ክንፍትሽ ይግብኣና እዩ። ምኽንያቱ ደቅና እቲ ንብሎ ዘይኮነስ እቲ ንገብሮ እዮም ዝሰምዑ። ስለዚ ንሕና ኣጠቓቕማና ምስ ቴክኖሎጂ ዘሎና ርክብ ከመይ ይመስል? ኣቦን ኣደን ንባዕልና ግዜ ኣሎና ዶ? ኣቦን ኣደን ካብ ቴክኖሎጂ ርሒቕና ምስ ደቅና ግዜ ነሕልፍ ዶ? እዚ ካብ መዓስ መሲልኩም? ገና ካብ ንኣሽቱ ከለዉ ጀሚርና። ክንደይ ሰዓታት ምስኦም ግዜ ነሕልፍ፣ ክንደይ ሰዓታት ከ ኣብቲ ኮምፒውተር ነሕልፍ፣ ምስ ቴክኖሎጂ ግዜ ነሕልፍ፣ እዚ ክንምርምሮ ጽቡቅ። ሓንሳብ ከይንፈልጦ ንኽእል ኢና። ብዙሕ ንጥቀም ከይመስለና እውን ይኽእል እዩ። ግና እቲ ፌስቡክ ሓንሳብ ምስ ኣተኻዮ፣ ነዚኣ ጥራይ ክርኢ፣ ነዚኣ ጥራይ ክርኢ፣ ከጥፋየ እኮ ቁሩብ ጥራይ እናበልካ ኣብኡ ክትውዕል ይከኣል። ሰዓታት ክኸይድ ይከኣል። ኣብቲ ዩቱብ ወይ ንስኻ ቱቦ ዝብሎ፣ ካብ ሓደ ናብ ሓደ እናኸድና ሙሉእ መዓልቲ ኣብኡ ብዙሕ ሰዓታት ኣብኡ ከነጥፍእ ይከኣል። እንተ ደኣ ከምኡ ኮይኑ ደቅና ድማ፣ ንስኻ ኣብ ዩቱብ ኣለኻ፣ ኣነ ኣብ ኢንስታግራም ኣለኹ፣ ንስኻ ኣብ ፌስቡክ ኣለኻ፣ ኣነ ኣብ ስናፕቻት ኣለኹ። ምክንያቱ እቲ ናይ ዓበይቲ እዩ፣ እዚ ግን ናይ ንኣሽቱ እዩ ኢሎም እዮም ኣብኡ ክውዕሉ። ካብ መጀመርታ ገና ህፃውንቲ ከለዉ ኣሕዋተየ፣ ንኽበልዑ ኢልና ወይ ጠባይ ንኽገብሩ ስቕ ክንብሉ ኢልና እንህቦ፣ ንሱ ባዕልና ንደቅና ኣብ ወልፊ ክኣቱ ንገብሮም ኣለና። ገና ካብ ህፃውነቶም እንካ ኢልካ ዝወሃብ ነገር ኣይኮነን። እወ፣ ንሕና እናረኣናዮም ግዜ ተወሲኑሉ በታ ሰዓታ ደቂቓ ምእንቲ ክጥቀሙ፣ ካብኡ ክመሃርዎ ዝኽእሉ ነገር፣ ክፃወትሉ ዝኽእሉ፣ ምስኦም እናተፃወትካ ክኸውን ከሎ ብጣዕሚ በበይኑ እዩ። እንካ ጥራይ ኢልካዮም ትኸዶ ነገር እንተ ደኣ ኮይኑ ግን ዓብዪ ውድቀት እዩ። ምኽንያቱ ገሊኡ እቲ ግዕዘይ ነገር ንስኻ ከይደለኻዮ እውን ስቕ ኢሉ እዩ ድመጽእ። ናቱ ዕላማኦም ንሱ እዩ። ነዚ ሓንጎል እዚ ከባላሽው እዮም ደልዩ። ምስ ኣዕሩኾም ኪዱ ጥራይ ኣብቲ ላዕሊ ኮይንኩም ትጻወቱ። እንካ እዛ ቴሌፎን ኢልና እንድሕር ሂብናዮም፣ እቶም ኣዕሩኽቶም ክምህርዎም ይኽእሉ እዮም። ንበይኖም ንሕና ገዲፍናዮም እንተ ደኣ ከይድና ኣብኡ እውን ብዙሕ ክጥቀሙ ይኽእሉ እዮም። ስለዚ እንታይ ኢና ክንገብር ዘለና? ሓደ ናይ ባዕልና ኣጠቓቕማ ንርአ። ካልኣይ ንኣሽቱ ከለዉ ክንቆጻጸሮ ንኽእል ብጣዕሚ ብዙሕ ነገር ኣሎ። ምሳና ዕላል፣ ነንሕድሕድካ ምጽዋት፣ ምስ ኣሕዋቶምን ኣሓቶምን ምጽዋት ክፈልጡ ዝያዳ ኖ ተባሂሉ ሕጊ ክህልዎ ከመይ በረኸት እዩ። ፍረይ ጓልና ኣብ ሓደ ክረምቲ እንዳ ገለ ሰባት እንዳኸደት ቆልዑ ትሕዝ ነይራ። እዚ ትኸደሎም ቤተሰብ ምናልባት ብጣዕሚ ወይ ሃብታማት ወይ ብዙሕ ስራሕ ዝበዝሖም ሰባት እዮም ዝኾኑ፣ ንደቆም ክሕዙ ዘይከኣሉ ንቁሩብ ሰዓታት ከይዳ ትሕዘሎም። ኣብ መብዛሕትኡ ዝኸደቶ ገሪምዋ ትመጽኦ ነበረት እዚ እዩ። እቶም ቆልዑ ሲ ካብ ክንዚኣ ክሳዕ እዚኣ ይፍቀደልኩም እዩ ተባሂሎም እዮም ዝጥቀሙላ እታ ቴሌፎን። ልክዕ እታ ሰዓት ምስ ኣኸለት በታ እዋን ኣምጺኦም ይህብዋ ነይሮም። ስለዚ ገደብ ናይ ሰዓት ኣዝዩ ኣድላይ እዩ። ናይ ባዕሎም ክንህቦም እንተ ደኣ ኮይንና ድማ እቲ መፍትሒ ኣብዚኤን ኣለዋ። መጀመርያ ክንህቦም ከሎና እዚ እንህቦም ዘለና መጻወቲ ከም ዘይኮነ ክፈልጡ፣ ሓደገኛ ከም ምዃኑ ክፈልጡ ሓደ። ኩሉ ሳዕ ድማ ብዛዕባ እዚ ከም ትዘራረቡ ክፈልጡ ጽቡቕ እዩ። ምኽንያቱ ዕድመታት ኣሎ። ሕጂ ንምሳሌ ኢንስታግራም ክኣትዉ እንተኾይኖም ክህልዎም እንተ ደኣ ኮይኑ ዕድመ ኣሎ። ስናፕቻት ክኣትዉ እንተኾይኖም ዕድመ ኣሎ። ሓስዮም ከይኣትዉ በቲ ናቶም ናይ ሓቂ ኣካውንት ሽሞም ገይሮም ዕድሚኦም ገይሮም ክኣትዉ ከም ዘለዎም ክንገብሮም፣ ክርእይዎ ዘይብሎም ነገራት ከይርእዩ እንታይ ክግበር ከም ዘለዎ ኣብ ልዕሊ ኩሉ ክነግረኩም እዚኣ ክወሃቦም ከሎ እዚኣ ዝህበካ ዘለኹ ቴሌፎን ናተይን ናይ ኣዴኻን እያ ተባሂሎም ክወሃቡ ዓብዪ ምስትውዓል። ክትጥቀመላ ህበካ ኣለኹ፣ ግን ኣነ እየ ዋናኣ። ንምንታይ ከምኡ ኢለ ኣለኹ? ኣብኡ ዘሎ ፓስወርድ ስቕ ኢሎም ፓስወርድ ናይ ባዕሎም ኣእትዮም ድላዮም ገብሩሉ ዘይኮነስ፣ እቲ ፓስወርድ ከም ቤተሰብ ንፈልጦ፣ ኣነን ኣዴኻን እንፈልጦ እዩ ክኸውን ዘለዎ። ምኽንያቱ ደይትፈልጦ ፓስወርድ እንተ ኣሎ፣ ገለ ዝሕባእ ነገር ኣሎ ማለት እዩ። እዚ ድማ ክወሃቦም ከሎ ጀሚርካ ኣብ ድላየ መዓልቲ፣ ኣብ ድላየ ሰዓት ክፍትሻ ክእል እየ፣ ቸክ ክገብረካ እየ፣ ኣብ ልዕሊኡ ድማ ከሕድገካ እውን ክእል እየ፣ እንድሕር ጠባይ ጌርካ። እዚ ካብ ብዙሕ ነገር እዩ ከድሕነና ዝኽእል። እናተጻወቱ ከለዉ ወይ ገለ እናገበሩ ከሎ ሃባ ክትብሎ ኮምፒውተር፣ ነታ ቴሌፎን ሃባ ክትብሎ ስልጣን ይህበካ። እመኑኒ፣ ገለ ገለ ተጻዊቶም ክድምስስዎ ይኽእሉ እዮም። ነቲ ክድምስስዎ ዝኽእሉ ከይደምሰሱ ከለዉ ግና ሃንደበት ንሕዞም ነገር ክህልወና ከመይ ጽቡቕ እዩ፣ ከመይ ነድሕኖም ንኽእል። ውይ ውይ ደቀይ ከምዚ የብሎም፣ ወደይ ከምዚ የብሉን፣ ጓለይ ከምዚ የብላን ዝብል ግን ኣሕዋተይ ከይተረድኣና ኣብ ሕማቕ ነገር ክወድቁ ይኽእሉ እዮም። እዚ ክብል ከለኹ ንሕና እውን ባዕልና ፓስወርድ ናትና ኣብቲ ኮምፒውተርና ድዩ ኣብቲ ቴሌፎንና ድዩ ደቅና እውን ዝፈልጥዎ ሰብኣይን ሰበይትን ነንሕድና እንፋለጠሉ ክኸውን ናይ ግድን ይግባእ። ንሕና እንሓብኦ ከም ዘይብልና ክኸውን ከሎ እዩ ደቅና ክሓብእዎ ዘይኽእሉ ነገር ዝመጽእ። ኣብ ልዕሊ እዚ ኮምፒውተር ሒዙ ወይ ቴሌፎን ሒዙ ሰብ ንሕና እውን ኣብኡ ኣቲና ማለት እየ። ገጹ ናብቲ ህዝቢ ክኸውን፣ ማንም ሰብ መጺኡ ክሪኦ ዝኽእል ቅሉዕ ክኸውን ከሎ እዩ ትኽክል ዝኸውን። ምኽንያቱ ክትሕባእ ዘይትኽእለሉ ዓይነት ኩነታት ክፈጥረልካ ከሎ እዩ እቲ ትኽክል ዝኸውን። ምስኡ ተሓቢእካ ኣብ መደቀሲ ምውሳድ፣ ምስኡ ኣብ ሽንቲ ቤት ምውሳድ፣ ምስኡ በይንኻ እትዕጸሉ ነገር ምውሳድ ከም ዘይከኣል ወለዲ እውን ባዕሎም ኣብነታውያን ክንከውን ይግባኣና። እሞ እዚ ትብሎ ዘለኻ ጽቡቕ እዩ፣ ግን ፍልጠት ናይ ኮምፒውተረይ ኣነ ኣዝዩ ውሑድ እዩ። ከመይ ገይረ እየ ቸክ ዝገብሮ? ንውላደይ ከመይ ገይረ እቆጻጸሮ? ዝብል ከም ዝህሉ ሕቶ የለን። ይርድኣኒ። ናተይ እውን ፍልጠት ኣዝዩ ውሑድ እዩ። ናተይ ፍልጠት ዘይኮነ ጥራይሲ ኣብቶም ደቅና እኳ ኣብቲ ዓብን ኣብቲ ንእሽተይን ዘሎ ፍልጠት ኣብ ዓመታትሲ ዘሎ ፍልጠት ብጣዕሚ በበይኑ እዩ። እቶም ድነኣሱ ኣዝዮም በላሕቲ እዮም በዚ ነገር እዚ። ወላ እኳ እቲ ፍልጠትና ክንዲ ናቶም ተዘይኮነ ሓደ ሓደ ቀሊል ዝኾነ መንገድታት መፈተሺ ክንገብር ንኽእል ኢና። ብዛዕባ እዚ ሓንቲ መደብ ከነዳሉ ኢና፣ ከመይ ጌርና ንደቅና ክንሕልዎም ከም እንኽእል። እቲ ገዛና እውን ከምኡ ዓይነት ግዕዘይ ነገራት ዘይመጾ ክንገብር ከም እንኽእል። ክሳዕ ሽዑ ግን ንሕና በቲ ንኽእሎ ኢና ንኸይድ። ክንገብሮ ዘሎና ነገር ነቶም ደቅና ክንምህሮም እንኽእል ነገር ንምህሮም። ቸክ ንገብሮ ድማ ክንፍትሾ፣ እንታይ ይርኢ ከም ዘሎ፣ እንታይ ይጻወት ኣሎ ክንርኢ ንኽእል። ወላ ኣብቲ ካልእ ግዜ ኣይትጻወት ክንብሎም ከሎና ዓባይ ነገር እንታይ እያ? እሺ፣ እዚ ትጻወት ኣጥፍኣዮ ትብለኒ ኣለኻ ወይ ትብልኒ ኣለኺ። እንታይ ክገብር ትደልየኒ? በዚ እዋን እዚ እንታይ ኣሎ ካልእ መፍትሒ? ክብሉና ከለዉ መፍትሒ ዘሎና ክንከውን ከመይ ዓቢ ነገር እዩ። እታ ትጠቅም ትመስለኒ እንታይ እዩ? ንኹሉ ኖ፣ ኖ ኢልና ኣብኡ ክንዓግት ኣይንኽእል ኢና ሕጂ እውን። ንዕኦም ግን ኣብ ክንዲ እቲ ኣብ ኮምፒውተር ኮፍ ኢሎም ንጥዕንኦም ዝጎድእ ነገር ዝገብሩ፣ ነቶም ኣወዳት ዝፈትዎ ዓይነት ስፖርት ክጻወቱ ንሕና ግዜና እንስዋኣሉ ነገር ክኾነልና ይበልጽ። ምናልባት እተን ደቂ ኣንስትዮ ድማ ዝፈትዎ እንታይ እዩ? እናኸድካ ኣብቲ ሾፒንግ ዝግበረሉ ዎክ ምግባር ድዩ? ወይ ኣብ ገለ ቦታ ከድካ ኮፍ ኢልካ ምዕላል? እወ፣ ርዳእኒ እዩ። እቲ ግዜ ናይ ኮሮና ግዜ እዩ። ወላ ከምኡ ከሎ ግን በቲ ዝኸኣልናዮ ምስ ካልኦት ዝራኸብሉ ንእሽተይ ወይ ምሳና ኮይነን ዎክ ዝገብራሉ ዓይነት ነገራት ክንገብረሎም ይሕሸና። እንታይ ክብል ደልየ ዘለኹ? ኖ፣ ኖ ምባል ዘይኮነስ መፍትሒ ምርካብ እዩ እቲ ዝበለጸ ነገር። ኣብ ልዕሊኡ ሕግታት ምብዛሕ ዘይኮነስ ምስኦም ምቅርራብ፣ ምስኦም ቦንድ ምፍጣር፣ ምስኦም ፍቕሪ ምሓዝ ካብ ክንደይ ነገር ከድሕን ይኽእል። እምበኣር ነዚኣ ምእንቲ ክጥቕልላ እታ ቀንዲ ሓሳበይ ናብ ደቅና ጥራይ ኣቓልቦ ጌርና ክንዛረብ ዘይኮንናስ ኣቦን ኣደን ኣጠቓቕማ ኮምፒውተርና ከመይ ኣሎ ንሕና መጀመርያ ክንርኢ ኣብነታውያን ክንከውን ሕጂ እውን ሓደራ ክብለኩም ደሊ። እግሪ መገደይ ኣቦታት ካልእ ነገራት ዜና ክንሰምዕ ድዩ ስፖርት ክንርኢ ድዩ ንደቅና ሸለል ኢልናዮም ከይንህሉ ምልስ ኢልና ገና ካብ ብንኣሽቶም ምስኦም ግዜ ከነሕልፍ ነቲ ቴክኖሎጂ ኖእ ዝበሃለሉ ግዜ ኖእ ዝበሃለሉ ሰዓት ክህሉ ቴክኖሎጂ ሒዝካ ዘይእተወሉ ዞን ክህሉ ቦታ ክህሉ እዚ ወዓል ሕደር ዘየድልዮ ነገር እዩ። እምበኣር ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ ናይ ሓቂ የመስግነኩም ስለ ትከታተልዎ መደብና። ብዛዕባ ቴክኖሎጂ ተገዲስና ክንጥንቀቐሉ፣ ምኽንያቱ እዚ ኣዝዩ ሓደገኛ ዝኾነ ነገር ምዃኑ ክንፈልጥ እያ ናይ ሎሚ ኣርእስትና። እዚ ንብዙሓት ይጎድእ ስለ ዘሎ እንተ ኽኢልኩም ፍቓደኛታት እንተ ደኣ ኮይንኩም ነዚ ቪድዮታትና ናብ ካልኦት ሼር ክትገብርዎ ሓደራ ክብለኩም እደሊ። ንኻልኦት ንገርዎም፣ ብዛዕባ እዚ ኣርእይዎም፣ ምሳና ኣፋልጥዎም። ምናልባት ገለ ሕቶታት እንተ ደኣ ኣለኩም ብዛዕባ ቆልዑ ዝምልከት ኣብዚኣ ሊንክ ክገብረልኩም እየ፣ እታ ጂሜይል ኣካውንትና። ኣብቲ ጂሜይል ኣካውንትና ሕቶታት ክትሰዱልና ንላበወኩም። ኣብ ዝቕጽል መደብ ክሳዕ ንራኸብ እምበኣር ኣብቲ ዘለኹምዎ ኩሉ እግዚኣብሔር ኣምላኽ ብርኽ ከብልኩም፣ ብኹሉ ነገር እግዚኣብሔር ኣምላኽ ጸብለል የብልኩም። ደሓን ቀንዩ ኢለ ኣብዚ እሰናበተኩም። ተባረኹ።